زي راديو دمس أمريكا يو ب22 31 متر باند حصير معبل بساتلايت VOA 24 بإنترنت فيسبوك كل شعب جدك واشنطن دي سي بغط تازم حلالف مدب قوانقات كرنيا حزي جميرو كما يتمسيو زي خبركم سماعتي لهم مع انت ربعنا حاسة 29 كل تشحن 11 عام تمرت و4 مسكرم كل تشحن 19 زتانا قربكم قبر مدهنيه زينا بمقدام ابدبوب افريكا بالعلي وصاعتنياتات يفصم بزعبات زلو متقاعتي زملكت صبصاب كنقربلكم هنا مدب حزب مزون كم حزنا لنا نقول مسانا صنعو فلما قن زينا حزب زلو تولو لقبريليو سلام كما يتمسيو هاقراوي بورد مريچا إثيوبيا مسائي زكايدو مريچا بتا هاقر كاب قدم لومي استلم دي مريچا فسي مستفاليك خوون كم زخل آفليتوم وزاريت برتقان ميدكسا أكابيت تي بورد مريچا بزحابتو مبري تي عبك اند بيت صحفت بورد مريچا جمرة وشت او اللوتي بورد بدرجة حقر ون كم زغصل بمقلاس اتي بورد كاب زخون يخون وغن زمسس عنتو خمزي قبل ون قليس على اتي بورد جمرة حدش او هدا بزملكات مصنعتي كم استودن معقلتات كم استقمت انون قليسا كم سبسا ملسكاجوا مهم أبدو بأفريقيا بالعلي إثيوبياويان زورده قدعات بزملكة أبو زركب إمباسي إثيوبيا مستي أبو زلو كومينيتي إثيوبياويان بمخان بقربة كتاتلو خمزلو أب منستري وزا إثيوبيا وهاب قال منستر وزا أتو نبيات قتاتشون فيو إقليسون أتو نبيات أبتي مجلسيو زاقي زورده قدعات زين مبال قنا زرزر حبرتا سلازي بسحنا زي مبال ايكا ألناني للوم قن تي زورده متكعتي بموغاز أبو مبصاح ركبا بريزيدنت سالا ورق زاودي ونا بلعلي زيغاتات وصايز في السمت كعتي جيزنا له أكبل اسكندر فريو كاردي سابا حابير لهم زي خمسي لنكولون يايدو بافريكا بريزيدنت سيريل رامافوسا ملاع جوهانسبرغن وانا ختما بريتوريان بوصاتنياتات بلعلي بزون نو تكالات نقدي معالتات في السم زلو سفيح زمتن مكسالن نبرت في الصوم زي كوبولي كوبلو خونينامو ريتشارد جرينز لاخو قبر مدهن كورو بايو تمال سولوس بتويتر مابيلو مابزوصو ناي فيديو مجلسي بريزيدنت رامافوسا كم زبرو دبوب أفريقيا أبلع زيغاتات حقرات أفريقيا نزفت سمت قعدات أكت صورن يايلام اتوكت نسال سايمعالتو أبزقات صلو الأوان بوليس أملا جوهانسبرغن بريتوريان توافيرو مالو بوليس وكت أبزد قعام حموشت كوابتات نلعلي 9 سباتون أسيرو مالو نبرتهم تواحقحو بادو زترفو بزحات شقات تعازيهم يركبو مبزحتهم وزعتنياتات سخونو وننتي ناب نبرتهم كيم اللسو أب سقات اللو حدا كابتن وننتي أبوش دستا كمزيبل. After midnight when we come decide to check the shops, everything has been looted. Even as you can see here, the fridge, everything, nothing we have. دحر فرق ليتي نابتهم شقات مسينا رئينايو كل نجر يتوريرو تزميتو وعلى نحناون رأيو فريج رأيو كل نجر يتوسيدو زترفنا ولا حدا نجر يلن مرجعون يبلنان حزون تخونا سبات نابزكي مزونا أفرحينا نركب إزبالة ناي أفريكا منقستات أبدبوب أفريكا ينبرو زلو زيقاتات تنقاقك قبرو بمتحساب بوزعتنياتات أبلعلي زوننو ناي نقدي تكالاتي في السم بزلو متقعتات شاغلوتهم بغنمت مالي سوني قالي زمالو بمسارات مراخبي مع خناز زينا إثيوبيا أبدبوب أفريكا زركب إمباسي إثيوبيا زيقاتات سلام كساب زرقاقز ناي نقدي تكالهم كعصو معيدو الله ناي زامبيا مينيستر مقوعازيان كومنيكاشنين بوغانو زامبياويان زورت عبيت مكاين ناب دبوب أفريكا كياتو أتنكي الله رئيس لكان باباسات بيت كريستيان روما وكاثوليك فرانسيس عب موزامبيكا تخلون تقبل وام عصرتاتا شحاسبات داليوم اللهم اتوم رئيس لكان باباسات نابت هاجر من اختي سلام حزوم كم زمسون قليسا مالو انتا باول كاب مابوتو موزامبيك نزي مني افرق تورو بصبصاب لي خلا رئيس لكان باباسات فرانسيس ابتب موزامبيك زجمرو ناي ثلاث هاجرات افريقيا عدتهم كان ملأتهم سلام كم زخونة تجليز اللهم قدموا مبوتهم تاوم مبزحتهم موزامبيكاويان بزربو قانقا بورتغال بيلوم بزت أرات ملأتهم نزي عن سبارقهم اللهم. Estáis todos en la miña oración. Así yo, pelo momento, de vos encontrar.
ንኽሪኤኩም ተሃንጥየለኹ ኩሉ ግዜ ኣብ ጸሎተ ኢኹም ኣብ ሞዛምቢክን መላእ ኣፍሪቃን ሰላም ንኽኸውን ዕርቂ ክመጽእን ናብ ኣምላኽ ኣብ ዝገብሮ ጸሎተይ ክጽምበሩን ዕድመኩም ኢሎም ርእሰ ሊቃነ ጳጳሳት ፍራንሲስ ኣብቲ መልእኽቶም እዚ ሓያል መልእኽቲ እዩ ዝበሉ ሞዛምቢካውያን ብፍላይ ኣብ ጽባሕቲ ኣብ መንጎ ገዛኢ ፓርትን ተቃዋሚ ፓርትን ነትን 16 ዓመታት ዝጸንሐ ጨካን ኩናት ሕድሕድ ንኸብቅዕ ኣብ ቀረባ ዝተገብረ ስምምዕ ብምዃኑ እውን ይብሉ እንተኾነ ኣብቲ ተኣፋፊ ውዕል ሰላም ድሮ ነቓዕ ክርአ ዝጀመረ ይመስል ገለ ኣባላት ተቃዋሚ ፓርቲ ሪናሞ ገዛኢ ፓርቲ ፍረሊሞ ኣብ ገጠራት ሞዛምቢክ ንኣባላትና የጥቅዕ ኣሎ ክብሉ ከሲሶም ኣለዉ ርእሰ ሊቃነ ጳጳሳት ፍራንሲስ ኣብዚ ናይ 3 መዓልታት ናይ ሞዛምቢክ ዕደቶም ምስ ኣባላት ፓርላማ መንእስያትን መራሕቲ ሃይማኖትን ክራኸቡ እዮም ካህንቲ ኣብ መፑቱ ዝርከብ ካቴድራል ፋዘር ጆርጅ እቶም ርእሰ ሊቃነ ጳጳሳት ሞዛምቢክ ኣጋጢሞ ብዛዕባ ዘሎ ብድሆታት ካልኦት ከም ለውጢ ከሊማን ዝኣመሰሉ ብዝምልከት መደረ ክገብሩን ትፅቢት ከም ዘሎ ገሊፆም ኣለዉ ርእሰ ሊቃነ ጳጳሳት ፍራንሲስ ድሕሪ ናይ ሞዛምቢክ ዕደቶም ናብ ማዳጋስካርን ማውሪሸስን ክበጽሑ ናብ ኣተን እውን ዝተቐረጸ መልእኽቲ ልኢኾም ኣለዉ እዚ ድምፂ ኣሜሪካ እዩ ንብሪጣንያ ካብ ደንበ ሕብረት ኤውሮጳ ንምውፃእ ዝግበር ድፍኢት ቀፂሉሎም ተማልሰሉስ ነዚ ክዕውት ብከቢድ ዝሰዓረ ቀዳማይ ሚኒስተር ቦሪስ ጆንሰን ብተቃወምቲ ብድምፂ ተሳዒሩሎም በዚ መሰረት ሎም ረቡዕ እቲ ቀዳማይ ሚኒስተር ካልእ ኣመራፂ ንምድላይ ፓርላመንታዊ ምርጫ ቀልጢፉ ክካየድ ኣሚሙሎም ካብቲ ቀዳማይ ሚኒስተር ዝመርሖ ዓቀባዊ ፓርቲ ከይተረፈ ንብሪጣንያ ካብ ሕብረት ኤውሮጳ ምውፃእ ዝቃወሙ ስለ ዘለዎ ነቲ ዕላምኡ ንክዕውት ኣፀጊሙሉሎም ዩናይትድ ስቴትስ ኣብ ልዕሊ ዕቁባ ዝሓቱ ዝትገብሮ ዘላ ኣገባብ ዘተሓትት እዩ ክትብል ነቂፋ ናይ ሕብረት ሃገራት ኮሚሽነር ሰብኣዊ መሰላት ሚሸል ባቸሌት ኣብቲ ነቐፈታ ኣሜሪካ ተውፅኦ ሕግታት ኢሚግሬሽን ምስ ኣህጉራዊ ሕግታት ምኽባር ሰብኣዊ መሰላት ዝሰማማዕ ክኸውን ኣለዎ ኢላ ብፍላይ ግን እዚ ንስድራ ቤታት ምፍልላይ ዝግበር ዘሎ እቃወም እየ ክትብል ንቪኦኤ ነጊራ እታ ኮሚሽነር ሰብኣዊ መሰላት ሕብረት ሃገራት ዩናይትድ ስቴትስ ኣብ ልዕሊ ናይ ኢራን ትካል ጠፈር ፈላማይ እገዳ ገይራ ዩናይትድ ስቴትስ ኢራን ብሽፋን ፕሮግራም ጠፈር ንፕሮግራም ምዕባል ሚሳይል ክትጥቀመሉ ኣይክተፍቅድን ኢሉ ሚኒስተር ወፃኢ ኣሜሪካ ማይክ ፖምፔዮ ብካልእ ወገን ትማሊ ናይ ኢራን ፕሬዚደንት ሓሰን ሮሓኒ ምስ ናይ ስቴትስ ክልቲኣዊ ዝርርብ ገዲፈ እየ ክብል ኣብዩሎም ኣብ መወዳእታ ሎሚ ኣብ ዝተኻየደ መጻረዪ ዋንጫ ዓለም ሃገራዊት ጋንታ ኤርትራ ብናሚብያ 2-1 ተሳዒራላ ሃገራዊት ጋንታ ኤርትራ 14 ፕሮፌሽናል ተጻወቲ ካብ ደገ እንትምጽአት እኳ ነቶም 3 ጥራያት ተጠቂማትሎም ብርሃነ በርሄ ነቲ ኣብ ኣስመራ ስታድየም ዝተኻየደ ጸወታ ተኸታቲልዎ ኣሎ ተጻወት ሬድሲ ካመልስ ኣብ ዓዶም ብልዑል ደገፍን ሞራልን ብኣሽሓት ዝቁጸሩ ኣፍቀርቲ ኩዕሶ እግርን ማሚቖም ኣብ ዘካየድዎ ጸዋታ ንኽስዕሩ ካብ ፈለማ ኣትሒዞም ኩዕሶ ጸቂጦም ብምጽዋት ብዙሕ ፈተነታት እንተገበሩካ ክሰልጦም ኣይከኣለን እዘን ክልተ ጋንታታት ቅድሚ ዕረፍቲ ባዶ ንባዶ ድሕሪ ምውፀን ድሕሪ ዕረፍቲ ብዝገበርኦ ሓያል መጥቃዕቲ ሃገራዊት ጋንታ ናሚብያ ሓደ ብጸወታ ሓደኻ ኣውቶጎል ከእትዉ ከለዉ ሃገራዊት ጋንታ ኤርትራኻ ሓደ ጎል ብምቁጻር 2-1 ብዝኾነ ውጽኢት ክትፈላለ ተገዲዳ ሃገራዊት ጋንታ ኤርትራ ነዚ ውድድር ንምዕዋት ኣብ ኣውሮፓ ሰሜን ኣሜሪካን ኣውስትራልያን ዝጻወቱ 14 ኤርትራውያንን ናይ ውሽጢ ሃገር ተጻወትን ሒዚኣ ቀሪባ ካብቶም ፕሮፌሽናል ተጻወቲ ኣብ ላሊጋ ስፓኛን ኣሜሪካን ዝተጻወተን ኣብዚ ሕጂ እዋን ድማ ሓለቓ ጋንታ ሽወደናዊት ጋንታ AIK ዘሎ ኤርትራዊ ሽወደናዊ ሄኖክ ጎይቶም ኣብ ቼክ ሪፐብሊክን ፕራግን ዝተጻወተን ኣብዚ ሕጂ እዋን ኣብ ሃንጋሪ ዝጻወት ዘሎ ጎልጎል መብራህቱ ኣብ ጋንታታት ቀዳማይ ዲቪዥን ሱዳን ዝጻወቱ ሳሚዮማ ኣሌክሳንደርን ዮናስ ሰለሞንን ኣብ ሕብራት መንግስታት ኣሜሪካ ዝጻወት ኤዛና ካሕሳይ ኣብ ኖርዌይ ዝጻወት ሰናይ ኢዮብ ኣብ ሽወደን ጋንታ IEK ዝጻወት ሞብ ዝብል ሳጓ ዝፍለጥ መሐመድ ሰዒድ ኣብ ሽወደን ዝጻወት ክሪስቶፈር ፎርሰል ኣብ ስቶክሆልም ዝጻወት ኣሌክሳንደር አንዴ ከምኡውን ኤርሚያስ ሰለሙን ሚልኪያስ ዓደ ሮቤል ኣስፋሃ ኣቤል ስቋርን ሃይለ ሰለሙንን ምስ ሬድሲ ካመልስ ተጠሪፎም ዘለው ተጻወቲ እዮም ካብዞም 14 ፕሮፌሽናል ተጻወቲ እቶም 9 ተማሊና መስመራ ዝኣተው ብምዃኖም ኣብ ናይ ሎሚ ጸወታ ኤዛና ዮሐንስ ሄኖክ ጎይቶምን ዮናስ ሰለሞንን ኣብ ሜዳ ኣትዮም ክጻወቱ ከሎ ሳሚዮማ ኣሌክሳንደር መሐመድ ሰዒድን ክሪስቶፈር ፎርሰልን ከዓ ኣብ ተቀየርቲ ወንበር ዝጸንሑ ተጻወቲ እዮም ድሕሪ እቲ ጸወታ ኣሰልጣኒ ሃገራዊት ጋንታ ኤርትራ ኣለም ሰገድ ኤፍሬም ንጋዜጠኛታት ኣብ ዝሃቦ መግለጺ እታ ሃገራዊት ጋንታ ካብ ትሕቲ 10 ዓመት
ዓባይ ጋንታን ካብ ደገ ዝመጹ ተጻወትን ዝቆመት ብምዃና ኣብ ምውሃድ ግዜ ስለ ዘይረኸቡ ከምቲ ዝድለ ክጻወቱን ብዘይ ምኽኣሎም ከም ተሳዓሩ ድሕር ምዝራብ ኣብ መንጎዞም ሰለስተ ዓይነት ተጻወቲ ውህደት ብምፍጣር ኣብ ናሚብያ ተዓዊቶም ንኽወጹ ከም ዝሰርሕ ተዛሪቡ እዘን ሃገራውያን ጋንታታት ካልኣይ እግሪ ጸወተን 10 መስከረም 2019 ኣብ ናሚብያ ከካየዳየን ብርሃነ በርሀ ንድምፂ ኣሜሪካ ካብ ኣስመራ قلنا برهان بخال وجن لومي أب بحر دار أبستخاده تمساسالي علامة زلوا صوتا إثيوبيان لساتون بزي زخون يشتو بعدن بعدو تفلالين اللوا سمعتنا قال علامة وزنا ونوثق قبل سوريا أب كتمراكا حمشت شحر ساتات ترقبوا بجملة بستقبر قهسي زكاب زحلف عصد شمانت أوارح تراي كوينو تريساتات رايك أسئل اللو داعيش زحلف مقابيت بوتاتات تمنزعو كاب زرحيق مدحر تركي فنواتات انترنت ناس ميديان مقصصار تنقسعيسالا اتياب لعلي ميديا قصصر كحيل زقبر حقين الراديو تلفزيون ون كرخا خبر لهم كم زخل تحلق تساقيهم لهم حكاوي بريزيدنت تركي رسيب طيب أردوغان ميديا توسخ قصصر كده في مجمرت يكونان اموداتا بمبرقاوي شنخ عريدو زلو مشنببا زنابنا مبرقاوي قزاتي نايسيس قسنا بلاي مرش علوم تنبيت كونتات اير كم زبولو اتي دوريان استسيمن كاب كبابي كاريبيان سبقسن حيال مشنببا نهرو انتنا كيكوا اب ساعات 265 كيلومتر يحنبب سلازلو سقات ويا قدلن اتي مشنببا ماي ندسيتات بهاماسن كالود دسيتاتن انا دماسسن قزاوتين نا قلابت انمسيو بزي بمبرقاوي شنخنا اب اتلانتيك ويكانوس زسعسع زلو زاقيت شوعته هيوسب اوصير الله نمسكن تولن زينا زي راديو دمس أمريكا يمكن حلف أبدبوب أفريقيا بلعلة كالات نقدي وساعتين تات كاب سنبت جميرو سالساي معلتو أبزغصر متقعتي بوليس أستاس 9 سبات أبتحت غصر معاولو قاليس اللو قال موداويتن وين تاكيدانن ناب كتما جوهانسبرغ سلك دويلم ني إثيوبيانن إيرتراويانن نازراريبو مالو وين تاكتار بويا أبتي متقعت استفدت خباب زنبرو إيرتراويانن إثيوبيانن زيغاتات أب نبرتهم كبير عنوات كم زغاتمو محبرو لو أتو زاريهون أب كتما جوهانسبرغ نزحلف 9 عامتات زنبرو خونو خلو بسنك زب سنبس تبقى متقعتي تكالوم ملو معناو حبيرو مالو በጣም በእንደዚህ ኢቨንት የሚገለጽ አለ በጣም ከባድ ነው ታዲያ በጣም አስጊ ነበር እኔ እንደውም ከመኖርበት ወጥቼ ጓደኛዬ ጋር ያለው ሆስቴል የሚባል እንትን አለ በጣም ከቢድ ኩነታት ይነሩ ኩነታት መስተላዕለ በዓልት ቤተይን ወደይን ሄዘ ናብ ዓርቀ ከይደ አቡ ተጸቂዕ ዘለኹ ናይ ጥርሙስ ስቶር ነርኒ ድሕሪኡ ገለ ዝተረፈ ንብረት ነርኒ ንዑ ንምዕቃብ ማዕጾ ዕረይ መጺ ናቴ ትካል ክስበር ከሎ ፖሊስ ኣብ ኣፍ ደገ ደው ኢሉ ነይሩ ካብቲ ማልምሸት ጀሚሮም ቁሩብ ናይ ምርግጋእ ስራሕ ክሰርሑ ጀሚሮም እምበር ፖሊስ ወላ ሓደ ነገር ኣይሰርሑን ነይሮም ክንደይ ዓመት ስራሕ ካሉ ብከምዚ በሓንሳእ ከዓኑ ብጣዕሚ ዘሕዝን እዩ ንዝሓለፉ ኣስታት 16 ዓመታት ኣብ ከባቢ ጆሃንስበርግ ዝነብር ዘሎ ኤርትራዊ ሰለሙን ዱረይ ኣብ ትካሉ መጥቃዕቲ እንተዘይበፅሕ እኳ ብዛዕባ እቲ ኣብ ልዕሊ ብዜጋታት ወፃኢ ሃገር ዝውነና ትካላት ዝበፅሕ ዘሎ መጥቃዕትን ዝምታን ከምዚ ይብል እዚ ዜኖፎቢያ ይበሃል ብፍላይ ናብ ሰለምቲ ዘተኮረ መጥቃዕቲ ካብ ሳውዝ ኣፍሪካ ዝካየድ ዘሎ ናይ ጀርሲያ ናይ ምክታል ንብረትን መካይን ዋላ ድኳናት ናይ ምክታል ይካየድ ዘሎ እንታይ እዩ መበገሲኡ መበገሲኡ كابوز حنصور أيقونن بدحري كله لو خيلي ما يستم صراحة وشيلهمنا يندوزو جل كومو أي مسلمي أنا سنغي خلنا مهنيات صراحة عدل وجو شاينا له كالوت حجرات عونا له جل سي كان متعاطين هذا سلم في أفريقيا يعني بفلاي محمد حبشة مالتي أبطال إثيوبيا على نيجيريا مع المالاوي وكان متعاطين في برلو أتي كالاتهم نبرسين كان يدرسوا نايلو مع مسكين يدرسوا يزح ناب نبرس من نبرس كنا هيجي كان أرسل ولا منيرة كم جرم يمدفلتوا هو أول يوم أبتكم من إنسان عندنا نبرو كل يفلتوا من نين المهندسي كبر هذا موت سبعة يكون إن ذيك تعديهم أتبدأ من يفلتوا حجة خميل لو ما عند خمي وعلو لو ما عند هذا المثل كاب هذا الناس حدث هذا سبيل لنا كله أوجي تحري كفيلو مزحسي هذه حجينا يمشي لو ما عند زين قرب سلام شفنا لما صار على قرب ما تشين سمعني لكن أنا يقول بدي سمعني على ده حني بالنسبة لهيج
ፍስሃውን ነባሪ ከተማ ጆሃንስበርግ ኮይኑ መበገስት መጥቃዕቲ ዝብሎን ነትህሉ ኩነታትን ዝምልከት ከም ዝኽብል ርእይቱ ሂብሎ ጅቢ ጀሚራ ታውን እሺ እንታይ ዓይነት ቦታ እንታይ ነር መስለኪ ታውን ሓበሻ ድቁመቱ ዝሄ ኤርትራውያን ኢትዮጵያውያን እንዲ ሀጂ ደይሕጋው ንብረት ትሸጥለኹም ኢሎም ጀሚሮሞም ብብዝሒ ኣብቶም ሓበሻ ዝነብሩ ኣተኪሎም ሸጡ መጡ ስለ ዝነበሩ ፖሊስ ንሳቶም ካብ ዝዓቅሞም ጎነፃ ክጥቀሙ ክኢሎም ማለት እዩ ዓቅሎም ፀይብዎም በዚ ዝተላዕለ ኣብ ተወሰነ ግዜ መፅሞም ዳሓር ከም ዝሕነ ምፍዳይ ዝመስል ኣብ 4 መዓልቲ ድ 5 መዓልቲ መፅኦም ብብዝሒ ፖሊስ 500 ዝኾኑ ወረቐት ዘለዎን ዘይብሉን ገፊፎም ንብረቶም ን3 መዓልቲ ዝኣክል ዳርጋ ራስዮሞ ተዓዝዩ ቀኒዩ ብድሕሪኡ ኣትዮም ዳሓር በዚ ጅምር ዝነኽያ ማለት እዩ ብድሕሪኡ ኣብ 2 ሰሙኑ ዛ ጉዳይ ትሪያ ዘለኻ ጀሚራ ኣነ ኣይበፅሓንን ከባቢየ ግን ብጣዕሚ ተቃፂሉ ከም ዝኻብስን ፍረ ኣነ ግን ወፅየ ኣለኹ እምበር ሸጡ ነይሮም ኣብ ከባቢ ናይጀርያ ልዕሊ 20 ገለ ዝኾነ ኣብ ሓደ እንዳሓለፋ ዳርጋ ናይ ሜትሮታት ናይ 50 ተቃፀለ ብሓንሳ እውን ኣለዋ ስጋብ ዓበይቲ ትካላት ከም ቴፕ ዝመሰለ እውን ተቃፂሉ ኣሎ ሆልሴለር ተቃፂሉ ኣሎ ኣብ ከምዚ ኩነታት ንርከብ ኣለና ንሕና ግን ድሓኒና መስግን ኣምላኽ ብዙሓት መንግስታት ሃገራት ኣፍሪካ ኣብ ደቡብ ኣፍሪካ ዝነብሩ ዜጋታቶም ድሕንነቶም ክህልው ብምጥንቃቅ ነዝተደጋጋሚ ተሪኦ ኮኒኖም ኣለው እዚ ከምዚ ኢሉ ከሎ እቲ ኩነታት ምስ ተፈጥረ ብመኪና ዝሃድሙ ዝነበሩ 2 ኢትዮጵያውያን ብዘጋጠሞም ሓደጋ ሂወቶም ምሕላፉን ስነስርዓት ቀብሮም ኣብ ከተማ ጆሃንስበርግ ምፍፃሙን ተፈሊጡ ኣሎ እቲ ኩነታት ሎሚ ቁሩብ ምርግግኡ ዘዘራረብናዮም ዜጋታት ሓቢሮም ኣለው ዝካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ ዝኸበርኩም ሰማዕቲ ናብ መደብ ህዝቢ መስብ ዝክንሓልፍ ማሕበር ኣሕዋት ኣጋእዝያን ዝተባሃለ ውድብ ዕላምኡ እንታይ እዩ ብዛዕባ እዚ ዝተፈላለየ ኣረኣእያ ዘለዎም 2 ኣጋይሽ ኣለውና ዓለም ፍስሓ ካብ መቐለ ኣብ ትግራይ ኣተሓበርቲ ማሕበር ኢትዮጵያ መምህር ስምዖን መሓሪን ኣብ ስዊድን ዝነብር ግን ኣብቲ ኣብ ቀረባ ኣብ መቐለ ዝተኻየደ መድረኽ ሰላም ዝተሰየመ ኣኼባ ተረኺቡ መጽናዕታዊ ጽሑፍ ዘቕረበ ኤርትራዊ ኣማንኤል ሳህለን ኣዘራሪቡ ንመደብ ህዝቢ ልይኹልና ኣሎ ናብ ዓለም ክሕልፈኩም ማሕበር ኣሕዋት ኣጋእዝያን ኣድሂበ ምስ ኢትዮጵያዊ ስምዖን መሓሪ መምህር ኣብ ዩኒቨርሲቲ ኣክሱምን ኣብ ስዊድን ዝነብር ኤርትራዊ ኣይተ ኣማንኤል ሳህለን ጽፍሕ ዝበለ ዕላል ኣካይደ ኣለኹ ፈለማ ምስ መምህር ስምዖን ዝገበርኩ ወግኢ ኣጋእዝያን እናተባሃለ ዝፍለጥ ውዳበ ዕላምኡ እንታይ እዩ ኣጋእዝያን ቃልሲ ናይ ደቀባት ህዝብታት እዩ ኣጋእዝያን ማለት ናይ ደቀባት መንነት ናይ ተጋሩ መንነት ናይ ኣክሱማዊ ስልጣነ ዝበሃል ኣብ ብልሃ ዓለም ዝረገፀ ወነንቲ ዝኾኑ ህዝብታት ዝምልከት እዩ ዕላማ ናይ ኣጋእዝያን ነዛ ኤርትራ ትበሃል ሃገረ መንግስቲ ዝግህዝ ምግባር እዩ ዕላምኡ ማለት ኣጋእዝያን ኣንጻር ዝኾነ እምነትን ኣንጻር ዝኾነ ህዝብን ኣይኮነን ሕጊ ብዙሃንን ድምፂ ውሕዳትን ትኽበር ሃገረ መንግስቲ ክምለስ እምበር ምስረት ኣይኮነትን ማለት እዩ ሓቢሩ ምክንያቱ ሓባ ናይ ታሪክ ስለ የጋጠመና መግዛእታዊ ተሓሳስባት ስለ ዘሎ ኩሉ ዓሊ ቃልሲ ብንጹር ማለት እዩ ውዳበኩም ማለት እኻ ኢትዮጵያዊ ትግራዋይ ምዃንካ ፈልጥ ኣለኹ ኤርትራውያን ኣለኹም ድዮም ከመይ ወዳድባኹም ዘሎ ማሕበር ኣሕዋት ኣጋእዝያን እንታይ ንፍለካ ኣህጉራዊ ውዳበ እዩ ኣብ እስራኤል ኣለና ኣሜሪካ ኣሎ ኣብ ዞባ ኣውሮፓ ኣሎ ኣብ ኣውስትራልያ ኣሎ ኣብዚ ኣብ ኢትዮጵያ እውን ኣብ መሬት ዓደቦዶም ብሓደ ደቡብ መረብ እውን ኣሎ ማለት እዩ ትግራዋይ ኣብ ዝኾነ ኮርና ዓለም ድሓሊ ኮይኑ ንሕኡ ፈሊጡ ዝቃለስ ዕድል ዝኸፍት እምበር ዜግነት መንነትን ንበይኖም እዮም ማለት ዜግነት ናይ ኣሜሪካ ዜግነት ክህሎ ካይደሊ ናይ ኢትዮጵያ ክህሎ ካይደሊ ናይ ኤርትራ መንነትካ ግን ከመድያታ ሓንቲ እያ እዩ ኣጋእዝያናውነት ካብ ትግራዋይነት ፈሊካ ኣይክፈቶን እና ናይ ቅርቢ ዝነበረ ሽምና እዩ ኣብ ስልጣን ኣክሱም ግዝ ወግዓዊ መንግስቲ ቋንቋ ነይሩ ንሕና ናቱ ወረሰ ስለዝኾነ ቅድሚ ትግራይ ናይ ዝነበረ መንነትና እዩ ስለዚ ኣብ 5 ዓድታት ኣሎ ሕጋዊ ሽፋን ስለዘልዩ ክነመዝግቦ ኢና እንደሊ ከምቲ እስራኤል ዘሎ ከምቲ ኣውስትራልያ ዘሎ ከምቲ ኣውሮፓ ዘሎ ከምቲ ኣሜሪካ ዘሎ ኣብዚ እውን መዝጊብና ከምኡ ጌርና ክንከይድና እንደሊ መምህር ኣጋእዝያን ውዳበ ንላዕለውነት ሃገር ኤርትራ ይግህስ እዩ ዶብ ይግህስ እዩ ካልኣይ ናይ ኤርትራ ብሄራት 9 እየን ኣጋእዝያን ትክክለኛ ኣይኮነን ዝብሉ ኣለዉ እንታይ ካ ትብሎም እዚኦም ንስኻ ሕጂ ብንጹር ንሕና እዚ ናይ ኣጋእዝያን ምንቅስቃስ ማለት እዚ ናይ ኤርትራ ልዕላውነትን ነፃነትን ብሌን ዓይንና እዩ ንሕና
ويسايت علينا بالإنجليزية تتحفظوا بنفسه صغني كذي نحن نوزلنا حجبوا زهانن لا من النت قال شيء لا يربح قال شيء إيمان جبر زلنا ممر تا حنت قلت تكون سبات تيقوا لابنت على إفرا متاحت بلين نقولهم لنكلان نقولهم من المسلم عرسب بركت ولو نزيوم هاي تحوسين يا قاعدين بهالمغامرة يسكبرايا هو ما أنت يقول لك وزيرك هذا التاريخ دايل لك ثلاثة نجار له زي تراي كلام مش زبال هجين أنا من هذا ما يتقرني من عادة استعدادات نزيكون خليلا إندانو لبلنا تلفون ولا يكون هجين تمزوج هزونا أيضا هزونا مسيرنا يوم تلذي نزينا يمتحسدون هيجنا زيكون هنا عبد المريت من يوم تنبزحان من يوم تنبكتاس كن ترك خلال نمو هجين تاي مالتيو نسلو هداس نخدم شو لبلنا نس حدو زحان كأ يجز مالت زي ناجرتي وات إند ما يمرت رايت نولوكي هذا ما يحب الزكوي ينقل هزونا يبنان بدين بيوت عفار بيوت هزونا أينا نزل هذا حتى هجين سنة كنا سويت العالم كانوا سوا هو تزكوي مالت إيرترا بملئتها أنا قاعدين حسب قبل تقرأي بملئتها مالتي هو حجي هزو تقرأي أنت هاي مثلا كان كنت أفريقيا زنبرو زيغاتاتهم دحننتهم كهلو بمتنقع نستدقاقام تريو كونينو مالو إذا خمزي لخلو تخونتات مستفد ኢትዮጵያውያን ብዘጋጠሞም ሓደጋ ህይወቶም ምሕላፉን ስነስርዓት ቀብሮም ኣብ ከተማ ጆሃንስበርግ ምፍጻሙን ተፈሊጡሎ እቲ ኩነታት ሎሚ ቁሩብ ምርግግኡ ዘዘራረብናዮም ዜጋታት ሓቢሮም ኣለው። ዝካብ ዋሽንግተን ዲሲ ዝመሓላለፍ ዘሎ ሬድዮ ድምፂ ኣሜሪካ እዩ። ዝኸበርኩም ሰማዕቲ ናብ መደብ ህዝቢ መስል ዝክንሓልፍ ማሕበር ኣሕዋት ኣጋእዝያን ዝተባሃለ ውድብ ዕላምኡ እንታይ እዩ? ብዛዕባ እዚ ዝተፈላለየ ኣረኣእያ ዘለዎም ክልተ ኣጋይሽ ኣለውና። ዓለም ፍስሓ ካብ መቐለ፣ ኣብ ትግራይ ኣተሓበርቲ ማሕበር ኢትዮጵያ መምህር ስምዖን መሓሪን ኣብ ስዊድን ዝነብር ግን ኣብቲ ኣብ ቀረባ ኣብ መቐለ ዝተኻየደ መድረኽ ሰላም ዝተሰየመ ኣኼባ ተረኺቡ መጽናዕታዊ ጽሑፍ ዘቕረበ ኤርትራዊ ኣማንኤል ሳህለን ኣዘራሪቡ ንመደብ ህዝቢ ልይኹልና ኣሎ። ናብ ዓለም ክሕልፈኩም ማሕበር ኣሕዋት ኣጋእዝያን ኣድሂበ ምስ ኢትዮጵያዊ ስምዖን መሓሪ መምህር ኣብ ዩኒቨርሲቲ ኣክሱምን ኣብ ስዊድን ዝነብር ኤርትራዊ ኣይተ ኣማንኤል ሳህለን ስፍሕ ዝበለ ዕላል ኣካይደ ኣለኹ። ፈለማ ምስ መምህር ስምዖን ዝገበርኩ ወግኢ ኣጋእዝያን እናተባሃለ ዝፍለጥ ውዳበ ዕላምኡ እንታይ እዩ?
ኣጋዚያን ቃልቲ ናይ ደቀባት ህዝብታት እዩ ኣጋዚያን ማለት ናይ ደቀባት ህዝብነት ናይ ተጋሩ መንነት ናይ ኣክሱማዊ ስልጣነ ዝበሃል ኣብ ብልዓለም ዘረገፀ ወነንቲ ዝኾኑ ህዝብታት ዝምልከት እዩ ዕላማ ናይ ኣጋዚያን ነዛ ኤርትራ ትበሃል ሃገረ መንግስቲ ዝግዝ ምግባር እዩ ዕላምኡ ማለት ኣጋዚያን አንጻር ዝኾነ እምነትን አንጻር ዝኾነ ህዝብን ኣይኮነን ሕጊ ብዙሃንን ድምፂ ውሕዳትን ትኽብር ሃገረ መንግስቲ ክምለስ እምበር ምስረት ኣይኮነትን ማለት እዩ ሓቢሩ ምክንያቱ ሓጓ ናይ ታሪክ ስለዘጋጠመና መግዛእታዊ ተሓሳስባት ስለዘሎ ኩሉ ዓብዪ ቃልሲ ብንጹር ማለት እዩ ትውዳበኩም ማለት ስኻ ኢትዮጵያዊ ትግራዋይ ምዃንካ ፈልጥ ኣለኹ ኤርትራውያን ኣለኹም ድዮም ከመይ ይወዳድበኩም ዘሎ ዝሓበረ ኣሕዋት ኣጋዚያን እንታይ ምስለካ ኣህጉራዊ ውዳበ እዩ ኣብ እስራኤል ኣለና ኣሜሪካ ኣሎ ኣብ ዞባ ኣውሮፓ ኣሎ ኣብ ኣውስትራልያ ኣሎ ኣብዚ ኣብ ኢትዮጵያ እውን ኣብ መሬት ዓደቦደም ሓደ ደቡብ መረብ እውን ኣሎ ማለት እዩ ትግራዋይ ኣብ ዝኾነ ኮርና ዓለም ሓሊ ኮይኑ መብዝኡ ፈሊጡ ዝቃለስ ዕድል ዝኸፍት እምበር ዜግነት መንነትን ንበይኖም እዮም ማለት ዜግነት ናይ ኣሜሪካ ዜግነት ክህልወካ ይኽእል እዩ ናይ ኢትዮጵያ ክህልወካ ይኽእል እዩ ናይ ኤርትራ መንነትካ ግን ከመዲያካ ሓንቲ እያ እዩ ኣጋዚያናውነት ካብ ትግራዋይነት ፈሊካ ይክፈቶን እና ናይ ቅድሚ ናይ ዝነበረ ሽና እዩ ኣብ ስልጣን ኣክሱም ግዝ ወግዓዊ መንግስቲ ቋንቋ ነይሩ ንሕና ናቱ ወረሰ ስለዝኾነ ቅድሚ ትግራይ ናይ ዝነበረ መንነትና እዩ ስለዚ ኣብ ሓሙሽተ ዓድታት ኣሎ ሕጋዊ ሽፋን ስለዘድልዩ ክነመዝግቦ ኢና ንደሊ ከምቲ እስራኤል ዘሎ ከምቲ ኣውስትራልያ ዘሎ ከምቲ ኣውሮፓ ዘሎ ከምቲ ኣሜሪካ ዘሎ ኣብዚ እውን መዝጊብና ከምኡ ገርና ክንከይድ ኢና ንደሊ መምህር ኣጋዚያን ውዳበ ንላዕለውነት ሃገር ኤርትራ ይግህስ እዩ ዶብ ይግህስ እዩ ካልኣይ ናይ ኤርትራ ብሄራት 9 እየን ኣጋዚያን ትክክለኛ ኣይኮነ ዝብሉ ኣለዉ እንታይ ካ ትብሎም ጀምስኻ ሕጂ ብንጹር ንሕና ናይ ኣጋዚያን ምንቅስቃስ ማለት እዚ ናይ ኤርትራ ልዕላውነትን ነፃነትን ብሌን ዓይንና እዩ ንሕና ወይሳይት ኣለና ብትግርኛን ተፃሓፈ እዩ ብንጹር ተቐሚጡ እዩ ንሕና ንብል ዘለና ሕጊ ብዙሃንን ናይ መንነት ቃልሲ እዩ ናይ ረብሓ ቃልሲ እዩ ኢና ንገብር ዘለና መምህር እታ ሓንቲ ግልፂ ክትከውን ሰባት ዝጥይቕዋ ንኣብነት ኣብ ኤርትራ መታሕት ቢልዮን ንበሎም ደንከላ ንበሎም ናይ ሙስሊም ሕብረተሰብ ብርክት ዝበሉ ኣለዉ ነዚኦም ኣይተሓውስን ኣጋዚያን እያ ትበሃል ሞ ከመይ ኣስክብራ እያ እሞ እንታይ ገይሩለካ ወሲልካ ሕዚ ኣብ ታሪክ እንታይ ኣለበለካ ሰለስተ ነገር ኣሎ እዚ ትራይ ክላል ምሽት ዝበሃል ሕጂ ንሕና ምናልባት ናይ ትግርኛ ናይ ዓድታት ስታንዳርዳይት ተዘይኮይኑ ዝኸቢላ እንዳን ውለበለና ጠልፉ እውን ኣይኮነን ሕጂ ቶም ህዝብስ ህዝብና እዮ እምበር ኣይ ህዝብና መስ የበልናዮም ስለዚ ነዚ ናይ መታሓስዶ ናይ ገለ ዘይኮንና ንሕና ኣብቲ መሬት መን እዮም ቶም ብዙሓን መን እዮም ቶም ደቀባትስ ክንፅር ክኽእል ኣለዎ ሕጂ እንታይ ማለት እዩ መሰብ ህዳት ንኽድር ስለ ዘለና መስ ሕጊ ብዙሓን ከዓ ይገዝእ ማለት እዚ ናጀሪቲ ቮት ኤንድ ማይኖሪቲ ራይት ንብሎ ኮ እዩ ዓለማዊ ህዝቢ ኮ እዩ ዝንፀል ህዝቢ የብልናን ብሌን እዩ ተዓፋር እዩ ህዝብና እዩ ኢና ንብዘለና ሓቱ ሕጂ ዝተነፀለ ሰብት የለን ባዕሎም ካልኦት ዘዋቕዕዎ ተዘይኮይኑ ማለት እዩ ኤርትራ ብምልእታ ናይ ኣጋዚያን ሓሳብ ዝግበር ትግራይ ብምልእታ እዩ ማለት እዩ ሕጂ ህዝቢ ትግራይ እንታይ ይመስለካ ከምቲ ዝወቱ ናይ ሃጓፍ ታሪክ ምምላእ ስለ ዝበልኩ ከዓ ኤርትራውነት ንባዕሉ እንታይ ይመስለካ ምክንያቱ ኤርትራውነት ጣልያን ዘምጦ መግዛእታዊ ተሓሳስባ እዩ ብኤርትራ ሃገር ፀገም ይብሉ ብኤርትራውነት ግን እዚ 9 ብሄራት ዝብል ማሕበራዊ ምህንድስና ድረስ ብቐንዱ ኢና ንቃወሞ ማለት 9 ብሄር የለዋን ድዩ 9 ብሄር የለዋን ሓደ ብሄርን ሓደ ቀቢላን ዞም ትግረ ዝበሃሉ ዞም 7 እንዳታትን እዮም ኢና ንብል ዘለና እግደፍ ዞም ፀወታ ኣርጋኢ እምበር ብሄር ዝበሃል እቲ ኣብኡ ዘሎ ትግራዋይ ሕብረተሰብ ኢና ንብል ዘለና እዚ ናይ ቢልዮን ዝበሃል ብሄር ዓሳውርታት ዝበሃል ገለ ዝበሃል የለን ድዩ እንዳታት እዮም ንሶም እንዳታት እዮም ሕጂ እንዳ ቀቢላት ካልእ ትርጉም ክንህቦ የብልና ናይ ባዕሉ እርቂ ሕብረት ንባዊ ምዕባለ እዩ ንሕና ንባዕሉ እንዳን ቀቢላን ቅድሚ 2 ዓመት ነርና ኢና ንብል ዘለና ተረዲኻ ስለዚ ዝፀርፉ እውን ኣይኮነን ትናቶም ሕብረተሰባዊ ኣቃዋማ እንዳ እዩ ዘሎ እዩ ብሄር ኣይበፅውን ሕጂ እዚ ከዓ ታሪካዊ ጭርቂ ኢና ንዛረብ ዘለና ዶብ ከመይ ይተሓዝ መምህር ምስ ዶብ እቲ ዶብ እንታይ መስለካ ንኤርትራ ሃገረ መንግስቲ ህዝቢ ትግርኛ ምግባር እዩ ኣብኡ ኮ 90 ትግራዋይ ኣሎ ማለት እዩ እቶም ወግዓዊ ትኸውን እሞ ናይ ኤርትራን ህዝቢ ትግራይ ናይ ኢትዮጵያን ወላ ሓንቲ ተፈላለዩ ዶብ ኩሉ የብልን ማለት እዩ ዶብማ ዶብ ኣርተፊሻል እዩ ተረዲኻ እቲ ዶብስ ኣሎ እዩ እቲ ዶብ ኣርተፊሻል እዩ ንሕና ነቲ ዶብ ግን እንታይ ክንገብሮ ንኽእልና ናብ ንቡር ሰላም ክመፅእ ይኽእል እዩ ወይ ከዓ ብናይ ዓባይ ብሪጣንያ ኣብነት ምውሳድ ይከኣል እዩ ጉድ ፍራይዴ ኣግሪመንት ውዕሊ ቅድስቲ ዓርቢ ዝበሃል ኣሎ ኤርላንዳውያንስ ኣብ ክልተዮም ዝነብሩ ኣብ ሪፐብሊክ ኦፍ ኤርላንድ ዝነብሩ ኣለዉ ከምዚ ናይ ኤርትራ ሓንቲ ሃገር ኣላ ናይ ኤርላንዳውያን ዝነብሩ ኤርላንድ ከዓ ኣብ ዩኬ ዝነብሩ ስለዚ እቶም ኣብ ክልተ መንበረ መንግስታት ውክልና ኣለዉ ብከምኡ ጌርካ ብሕጋውን ሰላማውን ምዕራይ ይከኣል እዩ ንኣብነት ኤርትራ ከዓ ክዳፋእ ኣይክእልን ኢና ንዘለና ቀፂለ ዝረኸብኮ ኣብ ስዊድን ዝነብር ግን በቢግዚኡ ናብ ትግራይ ዝመፅእ ኣማንኤል ሳህለ እዩ ኣማንኤል ሳህለ 12 ናሕሲ 2011 ዓ.ም ኣብ ዝተኻየደ መድረኽ ንፋስ ሰላም ክልተ ህዝብታት ዝብል
ዘቕረቦ ምጥናዕታዊ ጽሑፍ ዝሰነቆ ዕላማን ዘለዎ ፋይዳን ክብረለይ ፈለማ ሓይተይ ነይረ ኣነ በዚ እትህበኒ ዘለካ ዕድል ኣዝየ ዝሕጎስ ስለምንታይ መጀመርያ ኣብታ ኣብ መቐለ ዝገበርኩ ሌክቸር ነይሩ ካልኣይ ኣብ ኣውስትራልያ ብቴሌፎን ገይሮም ኢንተርቪው ኣግቢሮምኒ ሕጂ ድማ ንስኻ ኢንተርቪው ተግብረኒ ኣለካ ስለዚ እቲ ዝክብሎ ዝደልና ተፃረየ ከይድ ክእል ምናልባት ኣብ መንጎ ዘይምርድዳእ ተፈጢሩ እንተኮይኑ ሕጂ ከፃርዮ ክእል ኣነ እቲ ኣብ መንጎ ኤርትራን ትግራይን ዘሎ ዝምድና መጀመርያ ሰብ ክፈልጥ ዘሎ እቲ ዶብ ከም ዘለዎ ማለት ልኡላውነት ናይ ኤርትራ ተኸቢሩ ግን ካብ ቀደም ኣትሒዙ ሓደ ህዝቢ ምዃንና ከበሳ ማለት ከበሳዊ ኤርትራ ምስቲ ከበሳዊ ትግራይ ሓደ ምዃንና ክንርስዕ የብልና ነዚ ድማ ብምንታይ ክንቅፅሎ ንኽእል ብንግዲ ይኹን ብናይ ባህሊ ልውውጥ ይኹን ወላ እውን ትግራይ ክፋል ናይ ኢትዮጵያ ትኹን እምበር እቲ ዝነውሐ ቦርደር ምስኣ ስለ ዘሎና መሕዋትና ስለ ዝኾኑ ትርክብ ምስ ትግራይ ዘሎና ክቕፅል እያ ንዝደልዮ እናበርቲ ኣካይድ ሓደ እዋን እውን ሕማቕ ዘመን ወይ ክፉእ ዘመን ድሕር መፅኡ ክልቴና ኩሉ ግዜ እቲ ሕውነትና ኣጠናኺርና እንተደኣ ፀኒሕና ብደገ ዝመፀና ወይ ብማእከላይ መንግስቲ ዝመፀና መጥቃዕቲ ገለ ክንቃወሞ ንኽእል ኢና ከም ሓደ ህዝቢ ኮይንና ኣብ ቀረባ ብማሕበራዊ ሚድያ እንኳዕና ብኣጋዝያን መፅኻ ዝብል ርኢ ኣጋዝያን ማለት እንታይ ማለት ይትፈለማ ኣነ ሓቂ ዘረባ ኣጋዝያን ዝብል ዘረባ ብዙሕ ኣይፈልጦን እየ ምናልባት ካብቲ ዝተዛረብኮ ናብኡ ናብቲ ናቱ ፍልስፍና መሪሕዎ ምኾኑ ገሊኣቶም ግን ኣነ እንታይ ዝብል ሕጂ ንኣብነት ኣብ መንጎ ትግራይን ኤርትራን ዘሎ ምሕዝነት ክንብል ከለና እቶም ኣሕዋትና ዝኾኑ ኣብ መታሕቲ ዘለዎ በዓል ኩናማ ይኹን ሙሉእ ዳረብ ይኹኑ ዓሳርታ ይኹኑ ወይ ራሻይዳ ይኹኑ እዚኣቶም ኩሉ ግዜስ ኣብ ግምት ከነእትዎም ኣለና ማለት ክሳብ ክንደይ ቅርበት ዘለዎም ምስ ትግራይ ንሳቶም ኣብ ሱዳን ዘሎ ኣሕዋቶም ዶ ይቐርብዎም እቶም ከም በዓል ቤን ዓመር ይኹን ትግራይ ይኹን ካልኦት ብሄራትን ኣለው ስለዚ እዚ ናብኦም ክንገድፈሉና ንመን እዮም ኣሕዋትና ኢሎም ዝፅውዕዎም ንሳቶም ንሕና ንትግራዎት ኣሕዋትና ኢና ንብሎም ኣለና ንሳቶም ከነየን እዮም እዚ ኩሉ ግበር ከሎ ግን ልኡላውነት ናይ ኤርትራ ሕልው ክኾን ኣሎ ኩሉ ግዜ ትዶባት ፍሉጥ ክኾን ኣሎ እዚ ምስ ገበርካ ካሽዑ ናብ ሕውነትን ናብ ካልእ ነገራትን ናብ ዝምድናን ተኣቱ ካልእ ድማ ክብሎ ደሊ እቲ ኣዝያን ዝብል ኣዘራርባ ኣነ ከም ዝሰማዕክዎ ኣይፈልጦን እየ ፀቢቑ ግን ንእስላም ዝውክል ኣይመስልን ኣነ ግን ፈፂመ ኣንጻር ናይዚ ዓይነት ኣተሓሳስባ ስለምንታይ እስልምና ልክዕ ከም ክርስትና ሓደ ገይረ ዝወስድ ወላቲ ኣብ ኢትዮጵያን ኣብ ኤርትራን ዘለዎ ኣመፃፅኣ ልክዕ ከምቲ ክርስትና ብፍሬመናጦስ ዝመፀ ብዚ ሃገር ብድሕሪኡ 500 ዓመት ፀኒሑ ድማ በቶም ሰዓብቲ ናይ ነቢ መሓመድ ድማ መፅኡ ድማ ብኢትዮጵያ ሕጂ ክልቲኡ ሓደ ክልቲኡ ናይ አብርሃሚክ ሪሊጅን እዩ ክልቲኡ ሰላም ዝደሊ ሃይማኖት እዩ ክልቲኡ ሱር ዘለዎ ይባሃገና ኣብ ባህልና ኣብ ኩሉ ስለ ዘሎ ኣነ ንእስላም ንህላዋይ ናይ እስላም ብዘይ መጠን ብሓይሊ ዝድግፎ ምድጋፍ ጥራ ዘይኮን ከዓ ክውን እዩ ኣነ ደጊፈዮ ይኮነን ዝድገፍ ግን ክውን ነገር እዩ እስልምና ሓደ ክፋል ናይ ባህልና ናይ ሃይማኖትና እዩ ከም ኤርትራውያን መጠንን ከም ኢትዮጵያውያን መጠንን ስለዚ እስልምና ዝጓሲ ወይ ድማ ከም ጓና ገይሩ ዝርያ ዝኾነ ዓይነት ፖለቲካዊ ንጥፈት ይኹን ወይ ድማ ፍልስፍና ኣይድግፎን እየ ኣነ ኣብኡ ከለካ መወዳእታ ንኢትዮጵያን ኤርትራን ወይ ኤርትራን ትግራይን ህዝብታት ናብ ንቡር ሰላም ንምምፃእ እንታይ ክግበር ኣለዎ ትብል ናብ ንቡር ሰላም ክምፃእ ኩላትና ልብና ኣፅሪና ክንቃለስ ኣለና እንታይ ኣሎ መስለካ ፀገም ኮይኑ ስማዕና ኣነ ክሳብ ክንደይ እዩ እቲ ህዝቢ ብልቡ ዶባቱ ኣኽቢሩ ክሓብር ደሊ ኣብ ኤርትራ እቲ ናይ ኮሎኒያል ሜንታሊቲ ኣሎ ኩሉ ግዜ ሰልጠና ኢና ንሕና ዝለዓልና ኢና ዝብል ኣሎ ብድሕሪኡም በዚ ናይ ሻዕብያ ፍልስፍና ዝመፀ ይከኣሎ ዝብል ገለ ሕጂ እዚ ነቲ ኤርትራዊ ካብ መጠን ንላዕሊ ከምዚ ልዕሊ ኩሉ ሰብ ገይሩ ወሲድዎ ንነብሱ ኣብ ትግራይ እንድሕር መፂኻ ድማ እቲ ናይ ኣምሓራ ናይ ሸዋ ዝሓለፈ ፅልዋታት ገለ እቲ ናይ ኣምሓርኛ ባህሊ ከምዚ ዝምብል ገይርዎ ንኣብነት ኣብ ትግራይ እንድሕር ሪኢካ ብዙሕ ኣብቲ ስማት ዝበዝሐ ክትርኢ ከለካ ሕጂ ናይ ኣምሓርኛ ኣስማት ትርኢ ኣብ ኣዘራርባ እውን ንኣብነት ኣብ ኢትዮጵያ ዘለው ትግራዎት ገለ ደቆም ገለ ብኣምሓርኛ ክዛረቡ እዮም ዝገድፎም ትግርኛ ይፈልጥዎን እዮም ሕጂ ከምኡ እንተደኣ ኮይኑ ክሳብ ክንደይ
እዩ ኤርትራዊ ከአምኖ ዝኽእል ነቲ ትግራዋይ ማለት ኩሉ ግዜ ምሳና ዲቱ ልቡ ወይስ ከኸፍኦ ከሎ ዶዲና ባና ክመፅእ ደላ ክርዎ ከሎ ድማ ናብ እቲ ማእከላዊ መንግስቲ ዝምብል ለዚ እዚ ስክዕረሎ ሃገራውነት ክፍጠር ኣሎ መጀመርያ ኣብ ትግራይ ምእንቲ ምስ ኤርትራ ድማ ብሓደ ኮይኑ ዝምድንኡ ከጠናኽር ተዘይኮይኑ እንድሕር መንነቱ ዘረጋገፀ እቲ ህዝቢ ትግራይ እቲ ህዝቢ ኤርትራውን ብዙሕ ከአምኖ ይክእልን እዩ ክልቲኦም ዝሃብን መብርሂ ኣዝየ ዘመስግን ድምፂ ኣሜሪካ ሬድዮ ዓለም ፍስሓ ካብ መቐለ نمسكن عالم زي راديو دمس أمريكا أيو بموسيقى كسنابتكم رمدات عالم بتزيمات عمت زيما صباح كسام رعب دحن حضروا زبلكم كل مسارح تيب مخان قبر مدني سلام